ሰላም ክቡራት ተኸታተልቲ ኤርትራውያን ሜድያ ኔትወርክ፣ ሎሚ ሶኑይ 30 መጋቢት 2026፣ እቲ ንዓለምና ኣብ ዓብዪ ሻቕሎት ኣውዲቕዋ ዘሎ ኲናት ማእከላይ ምብራቕ ኣብ ሓደ ኣዝዩ ዘሰንብድን ንመላእ ጂኦፖለቲካዊ ቅርጺ እቲ ዞባ ብመሰረቱ ክቕይር ብዝኽእልን ሓድሽ ምዕባለ ተናዊጹ ይርከብ። እዚ ሒዝናዮ ዘለና ስፍሕ ዝበለ ዜናዊ መደብ ብዛዕባ ሓፈሻዊ ግምታት ወይ ጽውጽዋይ ዘይኮነ፣ ኣብዘን ዝሓለፋ ውሑዳት ሰዓታት ብፕሬዝደንት ኣሜሪካ ዶናልድ ትራምፕ ዝተዋህበ ወግዓውን ታሪኻውን ሓደገኛ መግለጺ፣ ከምኡ'ውን ነዚ ስዒቡ ኣብ ዓለማዊ ቁጠባን ወተሃደራዊ ስትራተጂን ዘስዕቦ ዘሎ ዕንወት ብዕምቆት ዝድህስስ እዩ። ሎሚ ፕሬዝደንት ትራምፕ ንዓለም ዘንቀጥቀጠ ሓድሽ ወተሃደራዊ ስግኣት ኣቃሊዑ ኣሎ። ንሱ ድማ ኣሜሪካ ነታ ደሴት ኻርጅ ዝተባህለት ልቢ ቁጠባ ኢራን ዝኾነት ደሴት ብወተሃደራዊ ሓይሊ ንምሓዝ ትመክር ከም ዘላ ዝእንፍት እዩ። ነዚ መግለጺ እዚ ካብቲ ሎሚ ዝወጸ ዜናታት ጥራይ ዘይኮነስ፣ ምስቲ ትራምፕ ቅድሚ ሒደት ሰዓታት ርብዒ ዘመን ኣቢሉ ኣብ ልዕሊ እዛ ደሴት ዘለዎ ስቱር ትምኒትን ትልምን ኣተኣሳሲርና ብሰፊሑ ክንሪኦ ኢና። ሃየ እምበኣር ናብቲ ዝርዝር ትንታነ ንእቶ። ብመሰረት ሎሚ 30 መጋቢት ካብ ማዕከን ዜና ፋይናንሻል ታይምስ ብህጹጽ ዝወጸ ቃለ መሕትት፣ ፕሬዝደንት ዶናልድ ትራምፕ ንዓለም ዘሰንብድ ሓድሽ መግለጺ ሂቡ። ትራምፕ ኣብዚ ቃለ መሕትት ብግህዶ፣ "ምናልባት ንደሴት ኻርጅ ክንሕዛ ኢና፣ ምናልባት ድማ ኣይክንሕዛን ኢና። እዚ ማለት ድማ ኣብታ ደሴት ንገለ እዋን ብወተሃደራዊ ሓይሊ ክንጸንሕ ኢና ማለት እዩ" ክብል ተዛሪቡ። እዚ መግለጺ እዚ ብሃንደበት ዝመጸ ወይ ናይ ሎሚ ፖለቲካዊ ድራኸ ጥራይ ዝፈጠሮ ኣይኮነን። ክኢላታት ጂኦፖለቲካ ከም ዘረጋግጽዎ፣ ዶናልድ ትራምፕ ገና ፕሬዝደንት ኣሜሪካ ቅድሚ ምዃኑ ነዊሕ ዓመታት ይገብር ኣብ ልዕሊ እዛ ደሴት ፍሉይ ተገዳስነትን ወተሃደራዊ ትምኒትን ነይርዎ እዩ። ታሪኻዊ ድሕረ ባይታ ናይዚ ሓሳብ ክንፍትሽ እንከለና፣ ኣብ 1988 ትራምፕ ምስ ጋዜጣ ዘ ጋርዲያን ኣብ ዝገበሮ ቃለ መሕትት፣ "ኣብ ልዕሊ ደሴት ኻርጅ ከቢድ ስርሒት ክገብር ምደለኹ፣ ኣዝየ ክሕዛ ምደለኹ። ኢራን ንዕራቕ እኳ ክትስዕር ዘይከኣለት ክነሳ፣ ንኣሜሪካ ግን ተከላብት ኣላ። ንዓለም ክንብል ክንሕዛ ኢና" ክብል ነዚ ሓሳብ ኣልዒልዎ ነይሩ። እዚ ዘርእየና እንተ ደኣ ኣሎ ኮይኑ፣ እዚ ሕጂ ዝዝረበሉ ዘሎ ናይ ምቁጽጻር ወኒ ሓደ ሃንደበታዊ ርእይቶ ዘይኮነስ፣ ኣብ ኣእምሮ ትራምፕ ንልዕሊ 38 ዓመታት ዝሰረተ ዓቢ ስትራተጂካዊ ትልሚ ምዃኑ እዩ። ነዚ ሓሳብ እዚ ኣብ ኲናት ብኸመይ የተግብሮ ከም ዘሎ ንምርዳእ፣ ናብ ናይ ሎሚ ወርሒ ዝተኻየደ ፍጻመታት ምልስ ምባል የድሊ። ኣብ 13 መጋቢት ኣብ ሬድዮ ፎክስ ኒውስ ኣብ ዝገበሮ ቃለ መሕትት፣ ትራምፕ ብዛዕባ እቲ ኣብ 80ታት ዝበሎ ሓሳብ ምስ ተሓተ፣ ነዛ ደሴት ንምሓዝ ኣብ ቀዳምነት ዝስራዕ ኣይኮነን ኢሉ እኳ እንተነጸጎ፣ ብኡ ንብኡ ግን ኣብ ውሽጢ ሒደት ካልኢታት ሓሳበይ ክቕይር ይኽእል እየ ክብል ስግኣት ፈጢሩ ነይሩ። ኣብታ መዓልቲ እቲኣ፣ ማለት 13 መጋቢት፣ ትራምፕ ኣብ ትሩዝ ሶሻል ዝበሃል ማሕበራዊ መርበቡ ኣብ ዝጸሓፎ መልእኽቲ፣ ነታ ስልማት ኢራን ዝኾነት ደሴት ኻርጅ ዕላማ ብምግባር ብብርቱዕ ደብዳብ ነፈርቲ ከም ዘካየደላን ነቲ ወታደራዊ ዕላማታታ ድማ ሙሉእ ብሙሉእ ከም ዘዕነዎ ኣፍሊጡ ነይሩ። ይኹን እምበር፣ ኣብቲ እዋን እቲ ትካላት ነዳዲ ገና ከም ዘጽንሑ እኳ እንተሓበረ፣ እንተኾነ ግና፣ እታ ሃገር ንጸቢብ ባሕሪ ሆርሙዝ እንተ ደኣ ተንክያቶ፣ ነቲ ውሳንኡ ዳግማይ ክርእዮ ምዃኑ ኣጠንቂቑ ነይሩ። ሎሚ ድማ፣ ድሕሪ እዚ ኩሉ ወተሃደራዊ ድሕረ ባይታ፣ ምናልባት ክንሕዛ ኢና ክብል እንከሎ፣ ነቲ ን38 ዓመታት ዝሓለሞ ወተሃደራዊ ስርሒት ኣብ ግብሪ ንምውዓል ይዳሎ ከም ዘሎ ዘመልክት ኣዝዩ ጭቡጥን ሓቀኛን ሓበሬታ እዩ። ደሴት ኻርጅ ኣብ ወሽመጥ ፋርስ ካብ ገማግም ባሕሪ ኣስታት 25 ኪሎ ሜትር ርሒቓ ትርከብ ንእሽቶ ደሴት እያ። ብስፍሓት መሬታ ኣዝያ ንእሽቶ እኳ እንተኾነት፣ ቁጠባውን ስትራተጂካውን ኣገዳስነታ ግን ካብ ስፍሓት መሬታ ብኣሽሓት ዕጽፊ ይዓቢ። ደሴት ኻርጅ ስለምንታይ ክንድዚ ኣገዳሲት ኮይና? እታ ሃገር መዓልታዊ ካብ እተፍርዮ ሚልዮናት በርሚል ነዳዲ፣ እቲ 90 ሚእታዊ ዝኸውን ጠቕላላ ናይታ ሃገር ሰደድ ድፍድፍ ነዳዲ በዛ ደሴት እዚኣ ኣቢሉ ናብ ዕዳጋታት ዓለም ዝዝርጋሕ። ኩሉ እቲ ኣብ ውሽጢ መሬት ኢራን፣ ብፍላይ ኣብ ዞባታት ደቡብ ዝፈሪ ነዳዲ፣ ብዓበይቲ ቱቦታት ትሕቲ ባሕሪ ተሃኒጹ ናብታ ደሴት ይውሕዝ። ኣብዛ ደሴት ድማ ዓበይቲ መኽዘናት ነዳድን ኣዝየን ግዙፋት መራኽብ ጽዕነት ነዳዲ ዓለም ዘአንግዳ ዘመናውያን መዕረፊ መራኽብን ተደኪኖም ይርከቡ። ብታሪኻዊ መዳይ እውን እንተኾነ፣ ኣብ እዋን ኲናት ኢራንን ዒራቕን ኣብ 80ታት፣ መንግስቲ ዒራቕ ነዛ ደሴት ንምድምሳስ ኣማኢት መጥቃዕትታት ነፈርቲ ኣካይዱ ነይሩ። ይኹን እምበር፣ ኢራን ነቲ ዝዓኑ ዝነበረ ትሕተ ቅርጺ ብቕልጡፍ እናጸገነት፣ ሰደድ ነዳዲ ንሓንቲ መዓልቲ እኳ ከም ዘየቋርጽ ገይራ እያ። ስለዚ ትራምፕ ነታ ደሴት ክሕዝያ እየ ክሳብ ዝበለ ዕላምኡ ንሓደ ንእሽቶ ወተሃደራዊ ማዓስከር ምህራም ዘይኮነስ ንምሉእ ቁጠባዊ ህላወ ናይቲ ስርዓት ኣብ ትሕቲ ወተሃደራዊ ቁፅፅሩ ንምእታው ዘንቀደ እዩ። እዚ ማለት ንመንግስቲ ኢራን ብፋይናንሳዊ መዳይ ሙሉእ ብሙሉእ ማሕንቆ ማለት እዩ። ትራምፕ ነዛ ደሴት ምቁፅጻር ኣብ ሓሳብ ቀሊል ገይሩ እኳ እንተወሰዶ፣ ብዓይኒ ወተሃደራዊ ስትራተጂን ክኢላታት ጂኦፖለቲካን ግን እቲ ስርሒት ሓደ ካብቶም ኣዝዮም ሓደገኛታትን ዝተሓላለኹን ኣብ ባሕርን መሬትን ዝካየዱ ወተሃደራዊ ወራራት ዓለም ክኸውን እዩ። ኣሜሪካ ነዛ ደሴት ንምሓዝ እንተ ደኣ ወሲና፣ እዞም ኣዝዮም ከበድቲ ወተሃደራውያን ብድሆታት ክገጥምዋ እዮም። ቀዳማይ ብድሆም፣ ካብ ባሕሪ ናብ መሬት ዝግበር ወራር ዘለዎ ሓደጋ ናይ ደሴት ኻርጅ ካብ ሰማይ ብነፈርቲ ኲናት ምድብዳብ ሓደ ነገር እዩ። ነታ ደሴት ተቖጻጺርካ ነቲ ነዳዲ ብኣካል ምምሕዳር ግን ወተሃደራት ብእግሪ ኣብታ ደሴት ክወፍሩ ብግድነት ይጠልብ። እዚ ማለት ሓይሊ ባሕሪ ኣሜሪካ ብመራኽብን ብሄሊኮፕተራትን ኣብታ ደሴት ወተሃደራቱ ከውርድ ኣለዎ። እዚ ስርሒት ኣብ ማእከል ወሽመጥ ፋርስ ኣብ ትሕቲ ጽዑቕ ተኹሲ ጸላኢ ዝካየድ ኣዝዩ ተቓላዕን ክቡር ዋጋ ዘኽፍልን ደማዊ ስርሒት እዩ። ካልኣይ ብድሆም፣ ደሴት ኻርጅ ብዕስለ ንኣሽቱ ጀላቡ ናይ ሓለዋ ሰውራ ኢራን ዝተዓርደት እያ። ሓይሊ ባሕሪ ሓለዋ ሰውራ ነተን ግዙፋት መራኽብ ኲናት ኣሜሪካ ንምጥቃዕ ኣዝዩ ፍሉይ ስልቲ ይጥቀም። ንሱ ድማ ብኣማኢት ዝቑጸራ ኣዝየን ቅልጡፋት ናይ መጥቃዕቲ ጀላቡ ኣብ ሓደ እዋን ብምውፋር ብሚሳይላት ብሃንደበት መጥቃዕቲ ምፍጻም እዩ። ኣብ ጸቢብ ማያት ወሽመጥ ፋርስ እዚ ናይ ዕስለ ስልቲ ንዓበይቲ መራኽብ ኣሜሪካ ኣብ ከቢድ ሓደጋ ዘውድቕን ንምክልኻሉ ድማ ኣዝዩ ኣጸጋሚ ዝኾነ እዩ። ሳልሳይ ብድሆ፣ ገማግም ባሕሪ ናይ ኢራን ብጸረ መራኽብ ዝኾነ ነተጉቲ ባሕሪ ዝተኸበ እዩ። ኣሜሪካ ናብ ደሴት ኻርጅ ንምጽጋዕ መጀመርታ ነዞም ኣብ ውሽጢ መሬት ዝርከቡ መተኮሲ ሚሳይላት ሙሉእ ብሙሉእ ክድምሰስ ክትግደድ እያ። እዚ ድማ ካብ ሓደ ደሴት ንምቁጽጻር ሓሊፉ ናብ ሙሉእ ኩለንትናዊ ኲናት የብጽሕ። ብተወሳኺ ሓይልታት ባሕሪ ኣብ ዙርያ እታ ደሴት ኣማኢት ነተጉቲ ባሕሪ ብምዝርጋሕ መራኽብ ኣሜሪካ ከይጽግዓን ከይኣትዋን ክገብሩ ይኽእሉ እዮም። ነዞም ነተጉቲ ንምጽራይ ዝወስድ ግዜ ድማ ነቲ ወራር ሓይሊ ዝያዳ ግዳይ ናይ ሚሳይላት ይገብሮም። ራብዓይ ብድሆ፣ ኣሜሪካ ነቲ ኩሉ ዕንቅፋታት ሰጊራ ነታ ደሴት ክትቆጻጸራ እንተ ደኣ ቀሪባ፣ እቲ መንግስቲ ነቲ ክቡር ነዳድን ትሕተ ቅርጽን ኣሜሪካ ኣሕሊፉ ኣይክህብን እዩ። ባዕሉ ነቲ መኽዘናትን ነዳዲ ቱቦታትን ከቃጽሎን ከዕንዎን ልዑል ተኽእሎ ኣሎ። እዚ ማለት ድማ እቲ ትራምፕ ክወስዶ ዝሓልሞ ዘሎ ነዳዲ ናይ ኢራን ማይ ኮይኑ ኣሎ ማለት እዩ። ስለዚ እቲ ብቓላት ፖለቲከኛታት ቀሊል ዝበሃል ወተሃደራዊ ስርሒት ኣብ ባይታ ግን ኣማኢት ህይወት ወተሃደራት ዘጥፍእን ግዙፍ ወተሃደራዊ ኣቑሑ ዝጠልብን ሕልኽልኽ ዝበለ ብድሆ እዩ። ነቲ ኩሉ ከበድቲ ወተሃደራዊ ብድሆታት ሰጊርካ ኣሜሪካ ነዛ ደሴት ብዓወት ተቖጻጺራታ እሞ ንበል። እቲ ዝዓበየ ጸገምን ታሪኻዊ ብድሆን ዝጅምር ግን ኣብታ ድሕሪ መሓዛ ዘላ መዓልቲ እዩ። እዞም ዝስዕቡ ኣዝዮም ከበድቲ ሳዕቤናት ድማ ንዓለምና ከናውጽዋ እዮም። እታ ሃገር ልቢ ቁጠባኣ ዝኾነት ደሴት ምስ ተመንዝዐት፣ ዝኾነት ትኹን ሃገር ብሰላም ነዳዲ ክትሸይጥን ከተሰጋግርን ኣይክትፈቅድን እያ። ነቲ መዓልታዊ ኣስታት 20 ሚእታዊት ካብ ጠቕላላ ዓለማዊ ድፍድፍ ነዳዲ ዝሓልፈሉ ስትራቴጂካዊ ጸቢብ ባሕሪ ሆርሙዝ ሙሉእ ብሙሉእ ብወተሃደራዊ ሓይሊ ክትዓጽዎ ትኽእል እያ። መራኽብ ንግዲ ብነተጉትን ብሚሳይላትን ኣጥቂዓ ድማ ዕላማ ክትገብረን ትኽእል እያ። እዚ ኩሉ ድሕሪ ምዃኑ ዋጋ መድሕን መራኽብ ብዘየተኣማምን ኩነታት ንሰማይ ክዓርግ ይኽእል እዩ። ዋላ ሓንቲ ናይ ንግዲ መርከብ እውን ኣብ ወሽመጥ ፋርስ ክትኣቱ ኣይክትደፍርን እያ። እዚ ንዓለማዊ መጓዓዝያ ባሕሪ ኣብ ሙሉእ ባዶነት ዘውድቕ ፍጻሜ እዩ። ብኻልኣይ ደረጃ መጥቃዕቲ ኣብ ልዕሊ ሃገራት ወሽመጥ ዓረብ። መንግስቲ ኢራን ነታ ደሴት ኣሜሪካ ንኽትሕዝ መበገሲ ዝኾነ ሃገራት ወሽመጥ ዓረብ ከም መሻርኽቲ ወራር መተሓባበርቲ ጸላእን ገይሩ ክወስደን እዩ። በዚ ምኽንያት ኣብ ልዕሊ ዓበይቲ ትካላት ነዳዲ ስዑዲ ዓረብ ከምኡ እውን ኣብ ልዕሊ ርእሲ ከተማታት ዱባይን ኣቡዳብን ከቢድ ናይ ሕነ ምፍዳይ መጥቃዕትታት ከተካይድ ትኽእል እያ። እዚ ስጉምቲ እዚ ንመላእ ማእከላይ ምብራቕ ዝሕምስ እዩ። ብሳልሳይ ደረጃ ዓለማዊ ቁጠባን ዕንወት ጽልዋ ኣብ ቀርኒ ኣፍሪቃን። ኣሜሪካ ነታ ደሴት ተቖጻጺራ ነቲ ነዳዲ ናብ ዕዳጋ ዓለም ክትሸጦ ወይ ክትወስዶ ብፍጹም ኣይትኽእልን እያ። ምኽንያቱ እቲ ዞባ ሙሉእ ብሙሉእ ብናይ ኲናት ቀጠና ስለ ዝኸውን። ቀይሕ ባሕርን ባብኤል መንደብን ኲናት ኣብቲ ዞባ ብሰፊሑ ሰፊኑሉ ኣብ ዘለወሉ እዋን፣ ጸቢብ ባሕሪ ሆርሙዝ ብተወሳኺ እንተ ደኣ ተዓጽዩ፣ ዓለማዊ ዋጋ ነዳዲ ብዘሰንብድ ፍጥነት ንሰማይ ክዓርግ እዩ። እዚ ንዓለማዊ ንግዲ ዘናውጽ፣ ብፍላይ ድማ ኣብ ሃገራት ኣፍሪቃን ዞባ ቀርኒ ኣፍሪቃን ከቢድ ናይ ዋጋታት ዝቕባበ፣ ሕጽረት መግብን ቀረባትን፣ ከምኡ እውን ጸቕጢ ኣብ መነባብሮ ክፈጥር እዩ። ብራብዓይ ደረጃ ፖለቲካውን ወተሃደራውን መጻወድያ ንኣሜሪካ። ኣሜሪካ ኣብታ ደሴት ምስ ሰፈረት ወተሃደራታ መዓልታዊ ዕላማ ናይ ሚሳይላትን ድሮናትን ክኾኑ እዮም። ነታ ደሴት ካብ ቀጻሊ መጥቃዕቲ ንምሕላው ኣሜሪካ ብቐጻሊ ኣማኢት ቢልዮናት ዶላራት ዓበይቲ መራኽብን ኣብቲ ዞባ ከተዋፍር ክትግደድ እያ። እዚ ኸዓ ንኣሜሪካ ኣብ ካልእ ኩርናዓት ዓለም እትገብሮ ዘላ ዓለማዊ ጂኦፖለቲካዊ ቅድድም ብኸቢድ ዝሃሲ ናይ ማእከላይ ምብራቕ መጻወድያ እዩ። ኣብ መወዳእታ ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ሎሚ ሶኒ ኣቕሪብናልኩም ዘለና ጭቡጥ ዜናን ስፍሕ ዝበለ ትንታነን እቲ ኲናት ማእከላይ ምብራቕ ክሳብ ክንደይ ናብ ሓደ ኣዝዩ ሓደገኛን ደማውን ጫፍ በጺሑ ከም ዘሎ ብንጹር ዘርኢ እዩ። ፕሬዚደንት ትራምፕ ሎሚ ምናልባት ደሴት ኻርጅ ክንሕዛ ኢና ክብል እንከሎ፣ ነቲ ብስምምዕ ሰላም ዝመጽእ ዘሎ ፖለቲካዊ ጸወታ ብዝለዓለ ወተሃደራዊ ስግኣት የሰንዮ ኣሎ። እዚ ስግኣት እዚ ከምቲ ብታሪኽ ዝረኣናዮ ናይ ሓደ መዓልቲ ትምኒት ዘይኮነስ፣ ካብ 80ታት ዝጀመረ ናይ ነዊሕ እዋን ስትራተጂ ትምኒት እዩ። ግናኸ ከምቲ ብዕምቆትን ብዝርዝርን ዝረኣናዮ፣ ነዛ ልቢ ቁጠባ ናይ ኢራን ዝኾነት ደሴት ንምሓዝ ኣብ ዘረባ ቀሊል እኳ እንተመሰለ፣ ኣብ ባይታ ግና ፍጹም ቀሊል ኣይኮነን። ወላ ብወታደራዊ ሓይሊ እንተተታሕዘት፣ እቲ ድሕሪኡ ዝመጽእ ታሪኻዊ ሳዕቤን ግን ንማእከላይ ምብራቕ ናብ መቓብር ዝቕይር ኩነታት እዩ። እዚ ተለዋዋጥን ኣብ ነፍሲ ወከፍ ሰዓት ዝሕደስን ጂኦፖለቲካውን ወተሃደራውን ኩነታት ኣብ ነፍሲ ወከፍ እዋን ሓድሽ ምዕባለ ይፈጥር ኣሎ። ንሕና ኤርትራያን ሜድያ ኔትወርክ ነዚ ኩነታት ብቐረባ እናተኸታተልና ዘለዎ ሓድሽ ሓበሬታታትን ቁጠባዊ ጽልዋታትን ኣብ መጻኢ መደባትና ብስፍሕ ዝበለ መልክዕ ከነቕርበልኩም ኢና። ካብዚ ዘቕረብናዮ ስፍሕ ዝበለ ትንታነ፣ ብፍላይ ብዛዕባ እቲ ሓይልታት ባሕሪ ኢራን ዝጥቀምሉ ናይ ዕስለ ወተሃደራዊ ስልቲ ዲኹም ወይስ ብዛዕባ እቲ ዕጽዋ ጸቢብ ባሕሪ ሆርሙዝ ኣብ ሃገራት ቀርኒ ኣፍሪቃ ዘምጽኦ ቁጠባዊ ሃስያ ብዝያዳን ብዕምቆትን ክዝተየሉ እትደልዩ? ሓሳብኩምን ርእይቶኹምን ኣብ ኮመንት ኣካፍሉና። ሰላም።